ሰላም ምሳኸን ደለኹ ነጃሕ ሳሊሐ ሎማ ዓንቲ ሒዘልክን መፅእ ደለኹ ከዓ ኣዝያ ጥዕምቲ ኣብ ሮመዳን ቀፃሊ ዝሰርሓ ሓላዒ ሒዘልክን መፅእ ዘለኹ ንምስራሓ ድማ ኣዝያ ቀላል ብዙሕ ነገራት ዘይትወስድ እያ ነዚኣ ክንሰርሓ ዘድልየና ነገራት ከዓ ኣነ እዚ ክልተ ፊላደልፊያ ተጠቂመ ኣለኹ እዚ ናይ እንጀራ ባቕላዋ ከዓ ማለት እዩ ጥሑን ሽኮር ከዓ ከም ትሪኦ ዘለኹን ቫኒልያ ከዓ ኣብዚ ኤክስትራ ክጥቀም እየ ማለት እዩ ፍስቱቕ ተለክን ከዓ እዚ ፒስታሾ እሱ ከዓኒ ንዲዛይን ነገር ማለት እዩ ኤክስትራ እዩ ብዙሕ ኣገዳሲ ይኮነን እንተለክን ፅቡቕ እንተዘይብልክን ከዓኒ ኤክስትራ ነገር ማለት እዩ በዚአን ገይረ ክሰርሓ ብጣዕሚ በቃ ቀላል እያ ኣብዚ ከዓኒ ባተር ከዓ የድልየና ኣንሳልት ዝኾነ ባተር ማለት እዩ ብጣዕሚ እያ ንምስራሓ ኣዝያ ቀላል ብዙሕ ሰዓታት ኣይትወስድን እያ 15 ደቂቕ 20 ደቂቕ በቃ ኩሉ ሙሉእ ኣብ 20 ደቂቕ ቀልጢፋ ተሰሪሓ ትውድእ ማለት እዩ ብዝያዳ ከዓኒ ናብቲ ሰራርሓ ከብለክን እየ ኣብዚ መጀመርታ ነገር ነቲ ናይ ባቕላዋ እንጀራ ከምዚ ገይረ ዕብይ ዝበለ ስለዝኾነ ኣዝዩ ብጣዕሚ ረቂቕ ከዓ ስለዝኾነ ብመጀመርታ ከምዚ ገይረ ሰጥ ከብሎ እየ ብድሕሪኡ ከምቲ ዝበልኩን ዕብይ ዝበለ ስለዝኾነ ኣብ ክልተ ክቆርፆ እየ እንተደሊኻ ናብ 3 ትገብርኦ ኣነ ግን ኣብ ክልተ ክገብሮ እየ ማለት እዩ ዳሕራይ ከም ትሪኦ ዘለኹን ባተር ክለኺ እየ ኣንሳልት ዝኾነ ባተር ከምዚኣ ገይረ ንኩሉ ከባፅሖ እየ ፅቡቕ ገይረ ክለኺ እየ ማለት እዩ ኣብዚ ሕጂ ሓንቲ ኣይጥቀምን እየ ኣነ ክልተ ደሪበ እየ ክጥቀም ምክንያቱ እቲ ናይ ባቕላዋ እንጀራ ብጣዕሚ ረቂቕ ስለዝኾነ ክልተ እየ ክጥቀም ማለት እዩ ምክንያቱ እቲ ናይ ባቕላዋ እንጀራ ብጣዕሚ በቃ ረቂቕ ስለዝኾነ ክልተ እንዳደረብኩ ኣንሳልት ዝኾነ ባተር ከዓ ለኺ ንክልቲኡ ማለት እዩ ከምቲ ዝረኣኽንኦ ብክልተ ወገን ንኣሽቱ ዕፅፍ ኣቢለ ከምዚ እንዳገበርኩ ንኩለን ክጠቕልለን እየ ብዙሕ ወላ ሓንቲ ኣየድልየናኒ ክልተ እቲ ናይ ባቕላዋ እንጀራ ጌርና ብታሕቲ ባተር ለኺና ከምዚኣ ገይረ ንኩለን ክጠቕልለን እየ ብጣዕሚ ኣዝያ ቀላል እያ ብዙሕ ግዜ ኣይትወስድን እያ ከምቲ ዝበልኩኹን ተወዲኡ ገለ ክትበልዓ ከለኻ ዋው በቃ ነዚኣሲ 15 20 ደቂቕ ጥራይ ኢኻ ትብል ምሻሉ ከምዚ ብዙሕ ግዜ ሂብና ዝሰርሕናዮ እዩ ድመስል ብጣዕሚ በቃ ቀለል ዝበለትን ጥዕምትን እያ ብዝያዳ ከዓ ምስ ሰራሕክንኣ ትፍትንኣ ማለት እዩ እዚኣ ናይ እንጀራ ባቕላዋ ሕጂ 16 ሓባ እያ ትሕዝ ማለት እዩ ኣነ ብክልተ ምስ ቆረፅክዎን 16 ሓባ ክሰርሕ እንተደሊኸን በብሓንቲ ተጌርክኖ ብጣዕሚ ክረቀክን ማለት እዩ ሕጂ ብምልአን ከምዚኣ ገይረ ምስ ጠቕለልክዎን ትሪኦ ኣለኽን ኣብዚ እታ ፎርኖ ናተይ ብ180 ኣርሲነየ ኣለኹ ማለት እዩ ሕጂ እዚአን ብምልአን 16 ሓባ እየን እተን መጠቕለሊ እኳ ክንድኡ ስለዘይብለይ ዝተረፍ ብቅስጢር ገይረ እየ ክጠቕልሎ ከምዚ መጠቕለሊ እንድሕር የብልክን የብልናን ኢልክን ኣይትሸገራ ቅስጢር ጌርክን ክጠቕልሎ ትኽእላ ኢኽን እቲ ቅስጢር ድርብርብ ኣቢልክን ትሕልልኦምሽ ብድሕሪኡ ብኡ ጌርክን ክጠቕልሎ ትኽእላ ኢኽን ግድን እዚ ሓፂን ዘይብልና ይትበላ ማለት እዩ ሕጂ እታ ፎርኖ ናተይ ብ180 ኣርሲነያ ፀኒሐ ኣለኹ ካብ 7 ደቂቕ ክሳብ 10 ደቂቕ ከዓ ክትወስደልና እያ ማለት እዩ ክሳብ ትቐይሕ ቀልጢፉ ይድቐይሕ ኣብ 7 ደቂቕ ገለ ቀልጢፉ ይድቐይሕ ግን ምናልባት ክሳብ 10 ደቂቕ ከምቲ ፎርኖና ማለት እዩ ኣርሲነዩ ስለ ዝፀንሕኩ ኦልሬዲ ኣነ ኣብ 7 ደቂቕ ቀልጢፉ ቀይሕለይ ማለት እዩ ብድሕሪኡ ክሳብ እሱ ዝሕለለይ ቁሩብ ከዓኒ ኣብዚ ንዕኡ ድኾነና ኣብ ውሽጢ ሓሽወ ክሰርሕ ማለት እዩ ኣብዚ ሕጂ ክልተ ፊላደልፊያ ክጥቀም ማለት እዩ እቲ ክሬም ናቱ እዩ እንድሕር ደሊኸን ኣብዚ ከከምቲ ዓቐን ትሰርሕኦ ማለት እዩ እንድሕር ደሊኸን ሓንቲ ፊላደልፊያ ጌርክን ዳብል ክሬም ክትገብራሉ ትኽእላ ኢኽን ኣነ ግን ኣብኡ ከለኹ ኣይጥቀምን ኣብዚ ሕጂ ዳብል ክሬም ብፊላደልፊያ ጥራይ ገይረ ክሰርሖ ማለት እዩ ዳሕራይ ኣብዚ ከዓ ጥሑን ሽኮር ኣለኒ ጥሑን ሽኮርን ቫኒልያን ኣለኒ ማለት እዩ ንዕኡ ከዓ ክእትወለ እየ ሽዑ ወላ ሓንቲ ኣየድልየናን እዩ ነዚአን ፅቡቕ ገይረ ክሕብረን እየ ማለት እዩ ምሕባር ከምዚ ብፅብፅ ዘይኮና ነብሎ ካብ ላዕሊ ንታሕቲ እንዳገበርና ከምቲ ትሪኦ ዘለኹን ብውሽጢ ሒዝና ናብ ላዕሊ
እንዳሕበርና ከምዚ ናተይ ክሬም ክሳዕ ዝኸውን ቁሩብ ኢና ንሕብሮ ማለት እዩ። ኣብዚ ናተይ ሕጂ ወዲኡ ስለ ዘሎ እየኣኽሎ እዩ። ሕጂ ናይ ቶርታ መሸለሚ ጎማ ምሽ ኣለና እሱ እየ ክጥቀም ኣነ ማለት እዩ። ክሰልጠኒ ብኡ ገይረ ኣብ ውሽጡ ክእትዎ ከለኹ እሱ ስልጥ ይብለኒ ፅቡቅ ገይሩ ከዓ እቲ ክሬም ይኣቱ ማለት እዩ። ሕጂ ከምቲ ዝበልኩኽን ድሕሪ 7 ደቂቕ ዝኸውን እታ ድሰርሕናያ ኦሬዲ በሲላ ቀይሓላ ብጣዕሚ በቃ ክትፅብቕ መዓትያ ኮይና ትሪኣ ኣለኽን። ኣብዚ ሕጂ ብዙሕ ከነዝሕሎ የብልናን ቁሩብ ደቃይቕ ተፀቢና ቀልጢፍና ኣውፅእ ኣውፅእ ከነብሎ ኣለና። ብዙሕ ክሳዕ ዝሕል ተፀቢናዮ ቁሩብ ምውፃእ እውን ከይኣብየና ቁሩብ ደቃይቕ ክሳብ 5-6 ደቂቕ ዝዝሕል ፅንሕ ኢልና ብድሕሪኡ ግን ኣውፅእ ነብሎ ኖርማል ሽዑ ክወፀልና ይኽእል እዩ ማለት እዩ። ብዙሕ ተዚሒሉ ግን ከምዚ ፍርቂ ሰዓት ገለ ተገዲፍናዮ ግን ኣብኡ ክነቅፅ ስለ ዝኽእል ቀልጢፍና ክነውፅኦ ኣለና። ብድሕሪ ምስ በሰለስ ብድሕሪ 5 ደቂቕ ተሓፂኑ ከነውፅኦ ክንክእል ኣለና። ከምዚኣ ገይረ ትሪኦ ኣለኽን ኖርማሊ ውፅእ ውፅእ እዩ ዝብል እቲ ሓንቲ ኢድና ንዓ ከምዚኣ ጌርና ድግፍ ኣቢልና ስሕብ ተቢልናዮ ኣይንፍርሓዮ ይወፅእ እዩ። ከምዚ ከይጓራረሸና ገለ ኣይንበል ማለት እዩ። ቀልጢፉ እዩ ድወፅእ ብኸመይ 5 ደቂቕ በሲሉ ምስ ወድአ 5 ደቂቕ ኣፅንሕ ኣቢልና ነውፅኦ ቁሩብ ስጋ ብትዝሕል 5 ደቂቕ ንፅበዮ ብድሕሪኡ ተሓፂን ኖርማሊ ዝወፅእ ማለት እዩ። እዚ ናተይ ይሪኢኹኖ በቃ ኩለን ከምዚኣ ኢለን ወፅን ማለት እዩ። ክፅብቕ መዓት ኮይኑ ኣብዚ ሕጂ ኣነ እዚኣ ጃሃዝ ስለ ዝገዘእክዋ እንድሕን ምክንያት እዚኣ ደይትረኽባ ኮንክን ግን ኣሰራርሓ ናታ ክነግረክን ማለት እዩ። ሓንቲ ኩባያ ሽኮር ተጠቂምክን ፍርቂ ኩባያ ከዓኒ ማይ ጌርክን ፍርቂ ለሚን ጌርክን ብሓንሳእ ተፍልሖኦ ብድሕሪኡ በቃ እኹል ጃሃዝ ኣለክን ማለት እዩ። ኣነ ግን ኣጋጣሚ ኣብ ድኳን እየ ገዚአዮ እንድሕን ደሊኽን ሰኣልኣ ወይ ስእላ ብትለዓለ ክገብረልክን እየ እዚኣ ከዓኒ ተድልየና እያ ማለት እዩ። ሕጂ ብዚቲ ቢስታሽ ናተይ ከምዚ ጥረ ስለ ዝኾነ ቁሩብ ክሃርሙ እየ ከምዚ ጥሕን ስጋ ብዝብለለይ ቁሩብ ክሃርሙ እየ ማለት እዩ። ብድሕሪኡ እታ ደርኣኹኽን ማይ ሽኮር ለሚን ማለት እዩ ኣብኣ እንዳኣለኽኩ ከምዚኣ ገይረ ብምልአን ኣብኣ እንዳኣለኽኩ ከፅንሐን እየ ማለት እዩ። እዚ ሲራፕ ግን ኣብ ዝኾነ እንዳ ድኳን ክትረኽብኦ ትኽእላ ኢኽን እንዳ ዓረብ ድዩ ኣብ ዝኾነ ድኳን ኣብ ጥቓኽን ደሎ ኖርማል ክትረኽብኦ ትኽእላ ኢኽን ማለት እዩ። ኣብ ገዛኽን ክሰርሓ እንድሕን ደሊኽን ከዓ ከምቲ ዝነበርኩኽን ሓንቲ ኩባያ ሽኮር ፍርቂ ኩባያ ማይ ጌርክን ፍርቂ ለሚን ጌርክን ብሓንሳእ ተፍልሖኦ ማለት እዩ። እታ ፍርቂ ለሚን ክትወርድ ከላ ኢኽን ትገብራኣ ዳሕራይ በቃ ኣብ ገዛኽን በዓልኽን ጃሃዝ ጌርክን ትሰርሕኦ ማለት እዩ። ተዘየለ ግን ኣብ ዝኾነ ድኳን ክትረኽብኦ ትኽእላ ኢኽን ሲራፕ ናቱ ብድሕሪኡ ኩለን ከምዚኣ ገይረ እንዳኣለኽኩ ከምቲ ዝረኣኹንኡ ወዲእ ኣለኹ ማለት እዩ። ሕጂ ክሬም ከእትወላ እየ ማለት እዩ። ውሽጡ ክሬም ብሓንሳብ ኮይና ክንእትወሉ ኢና። ሕጂ እዚ ናይ ቶርታ መሸለምለኒ ጎማ ማለት እዩ። ኣነ ኣብ ኣማዞን ገዚአየን እዚአን ጎማ ብጣዕሚ እየን ረጎድቲ ዋላ ቢቲፎር ብሽኮት ክሰርሓ ከለኸን እዚአን ጎማ ኣይቅድድ ኣይብልኒ ከምቲ ኣብ ዝኾነ ድኳን ንገዝኦ ረቂቕ ነገር ኣይኮነን። ብጣዕሚ ረጊድ ብጣዕሚ ኢኻ ፅቡቕ ኣነ ማራ እየ ደገዝአን እዚአን ጎማ ናይ ቶርታ ማለት እዩ። ረጊድ ከዓ ስለ ዝኾነ ብጣዕሚ እዩ ፅቡቕ ዋላ ብሽኮቲ ቢቲፎር ገለ ክንሰርሐሉ ከለና ብዙሕ ኣይቀደድን እዩ። እቲ ካልእ ጎማ ግን ድርብ ኣቢልና ስለ ንገብሮ ረቂቕ እዩ። እዚአን ግን ብጣዕሚ እየን ፅቡቓት ማለት እዩ። ሕጂ ከምቲ ዝረኣኽንኦ እቲ ክሬም ኣብ ውሽጢ ይእትዎ ኣለኹ ትሪኦ ኣለኽን ክፅብቕ መዓት ምልእ ኣቢለ ኣብ ውሽጢ ይእትዎ ኣለኹ ድሕን እቲ ቀዳድሓ ብዝቑሩብ እንተኣሽሙ ኮይኑን ኣሎ ይረኣዩ ግን ከምዚ ሕጂ ብዝቐሪበልክን ኣለኹ ከምዚኣ ገይረ ንኩለን እተን ዝሰርሕክዎን ውሽጠን ክሬም ክእትወለን እየ ማለት እዩ። ክፅብቕ መዓት ትሪኦ ኣለኽን ኣብ ገዛ ዝተሰርሐ ይመስልኒ በቃ ካብ ደገ ከይድና ዝገዝእናዮ ይመስል በቃ ክጥዕም መዓት እዩ ኮይኑ ዋላ ክትሪኦ ከለኻ ራእዮ ደስ ክብለካ መዓት እዩ። ሕጂ ከምዚኣ ገይረ ብምልአን ተን ክሬም ክእትወን እየ ብዚ ሓንሳብ ቪድዮ እንዳቐልጠፍኩ እየ ሰሪሐዮ። ዳሕራይ እቲ ዝበልኩኽን ቢስቶሽ ወይ ፍስጡቕ ከምዚ ገይረ ንዲኮር ክኾነኒ ቁሩብ ኣብቲ ጫፉ ግብር ከብለሉ እየ ማለት እዩ። እንተዘየለ ግን እንተዘይብልክን ብዙሕ ኣገዳሲ ይኮነን ማለት እዩ። ትሪኦ ኣለኽን በቃ ክፅብቕ መዓት ኮይና ኣብ መወዳእታ
نزيئة تمثل مالتي أزيا طعمتي أبز حجي أب فرجات نحيو بثلاجة في نورمال مالتي طبعا نقبرلو أو أزنحيو دحري 15 دقيقة أفرج مستنحي إذا حجي رأيو بقى كتطبق معاتي خوينو دس قبلك معاتي دحري بقى سكاب كلتا 3 معلتي نورمال أفرج نداتنا دوزنا كنبلعو نخلينا بزح أي بالاشوناني هم تكريم زلو خساب 3 معلتي كتصنحي خيلي مال أفرج نداتنا دوزنا كنبلعو نخلينا أنا لو معاتي فيديو قرب نوح زبالي إن شاء الله إنك تفوتوا تسوي قبر دحين فتيخنو أب كومنت تصحف عليهن إن شاء الله تبقى جرها قالي تسألكني يخون مالتي حجب زي مقليل كسرحي المقليل دليلنا نقر كأني أبزي درجة كل تخبايا فرق أن فينو تتقيم لهم مالتي تكمت تدليو عقن كسرحات خلعيخن أنا جن كمزي معلتاوي وعي كسرح دس لزبلاني قرب كيرخ سرحي مالتيو أبزي حجي خلط خبايا فرقان فينو هتقمي بدحريو قلت مانكا شكر كوت ولي قلت مانكا هاني صبا باودر كوت ولي مالتيو فرق مانكا بيكين باودر جيري حانت مانكا هاني فانيليا هقبري دحراي كم ستريو دلهن صبو جيري كلوسي مالتيو أبزي أنا لبيتو أيتقمني مقليل قلق سارح كله أو خلي إيد سارحو مالتيو كم زي أجير حجي ما يندأته صبو جيري كلوسي تي حلو انت أشمنا قرب درق قبل اللوم لس كن لوسي بدنا مالتي كاب إيدي في اليدي سقاب زبل صبو غير خلوسي بدحريو أبزي زيتي خقبر اللي مالتي مودعته أنا همز بيت كامل واصل زفتو صبو غيرنا دحلوشنا يخاني صبو يزخون كم زغير بإيدي غير صبو غير خلوسي تريو الله دس قبل كامعات كوينو هجي همز أغير مسلو وسكوا 1 ساعة كتنا هاي مالتي تهر 1 ساعة كمل سكني تهر 1 ساعة نزيعة تمثل مالتي حجي همزي أجيرة أبكلت كما قالني مالتي إذا عنتي همزي أجيرة قوم ما أجيرة خشفنا كساعنا زي أزود مالتي زي هاني تبقت أجيرة خسط أبزخن صوت خلنا بزح روكيد ويدما بزح زبالة أي نقبرو ما أكل أجيرنا ستت نبلو همستريو دلخن مالتي دحراي كرسخنا وطول خلنا هاني ندليلهم بخارة نورمال مغل طبلو تزهيلها كم زي نايب شكوت مسرحي كم استلكن كم زي أجركن قرص توت على مالتيو هجي جيزس ذهبنا يوها أعرف 1 ساعة قلة صبو إزخون دحراي كن صرحو خلنا تعجينا بالتعمي طبو زخون مالتيو تريو لخن كتصبو معات كوينو هجي بزي زيتي هرسينيو تسأنيها بهدأ زبالحاوي جيرة طبو جيرة وطبسي مالتي خصاب كمزي ورق أو حبر زبالنا طبو جيرة እንዳጋለበጥኩ كقالوا أتي زيتنا أرسنا بينا يهنصنا حلنا بدحريو إتاقازنا قربات حتنا بالله مالت هيدا عينت كقالوا والنقص هدي إلوه قالوا كله يبقى دستبلكا اتمقاليل مالتي هدي زبال حاوقنا نحن قالينا يوي أبسنا يو بتعمي بقى تبو إزخوننا كل وشتون قال مليوني بس المالتي هجبسي كم زي أجيرا خلنك داقلبتكو كقالواني مالت كقالواني هم زي أجيرا تبو أجيرا جيزة هيبة تبو جيرنا هنقالوينا مالتي تريو لخن كأي حبك هم زي ورق أو حبر خوينو دسك لكا معاتي هجي كلن كم زي أجيرا داقلبتكو تأفسنت أني حوريد هجي ودي أسلا زخانة كم زي أجيرا نخلن كوزاني مالتي نايلو ما عندي فيديو قرب نوح زبالة إنيرو يردأني جن إن شاء الله كفوتو مالتيو دس ندابلكن جيزي هيبكن كتريو عندهم فتيخونوها هم تلومود لايك شير سابسكرايب كبر عليهن إذا يوتيوبناتي ديك إساس لزلا عبر عيهن أنا هاني بزح صراح نخسرح يحكزهن مالتيو كمتي سابسكرايب تقبرو لايك تقبرو نحن قرب ندابز حقيدو ناتي فيديو خاني
ናብ ኩሉ ክበፅሕ ይሕግዞ ማለት እዩ ኣነ ከዓኒ በቃ ክሰርሕ ብዝያዳ ከዓኒ ይተባባዕ ማለት እዩ እተን ካብ መጀመርታ ዩቱብ ክኸፍት ከለኹ ክሳብ ዛሎም መዓንቲ ላይክ ጌርክን ሳብስክራይብ ጌርክን ተተባብዓኒ ዘለኽን ከዓኒ ብጣዕሚ ኣዝየ ደመስግነክን እተን ሳብስክራይብ ደይገበርክን ከዓኒ ሳብስክራይብ ግበራለይኽን እንዲሕን ቪድዮታተይ ፈቲኹኖ ኣነ ከዓኒ ካብዚ ዘለኽዎ ንላዕሊ ሞር ክሰርሕካ ይሕግዘኒ ማለት እዩ ኣብዚ ሕጂ ዘረባ ከየብዝሐልክን ሕጂ እታ ቀዳመይቲ ከምቲ ዝረኣኽንኣ ጠቢሰያ ከምቲ እዛ ካልአይቲ ካልክዕ ከምቲ ዝበልኩኽን ገይረ ክጠብሰ እየ ማለት እዩ ኣብዚ ጥራይ ትፊኖ እቲ ዓጂና ክንሰጦ ከለና ብዙሕ ክረጉድ ወይ ድማ ክረቅቕ የብሉን ድሓራይ ብህድእ ዝበለ ሓዊ ገይረ ከዓኒ ንጠብሶ ማለት እዩ ውሽጡ ክሳዕ ዝበስል ኣብ መወዳእታ ነዚኣ ትመስል ደስ ክትብለካ መዓትያ ሕብራን ገለ መሊኣን ከምቲ ድበልኩኽን ቀስ ኢልና እንድሕን ሰሪሕናዮ ግዜ ሂብና ዝኾነ ነገር ንዕኡ ጥራይ ኣድሂብና እንድሕን ሰሪሕናዮ ብጣዕሚ በቃ ፅቡቅ እዩ ዝኾነልና ኣብዚ ሕጂ ኣቀራርቦ ኣለኹ ኦሬዲ እዚ ቪድዮ ካብ ስእሎ ወይ ድማ ካብ ድሰርሖ እኳ 5 መዓልቲ 4 መዓልቲ ገይሩሉ ኣነ ስለ ዘይጠዓመኒ ግን ብዙሕ ኣይዘርገሕኩዎን ኣብ ዩቱብ ክንዝርግሕ ከለና ተጠንቂቕና ስለንዝርግሕ ብኸምየ ግዜ ሂበ ክዝርግሖ ደልየ ሙሽኮሊናታት ኣሕዋተይ ናይ ሎም መዓንቲ ፍጥርና ነዚኣ ትመስል ቪድዮ ተፈቲሁኖ ከምቲ ልሙድ ላይክ ሸር ሳብስክራይብ ግበራ ኣብ ካሊእ ቪድዮ ክሳብ ንራኸብ ድሓንቀኒያ ባይ